ኣነ እንተሞይተ፣ ስምዒ ፍቕረይ፣ ኣነ እንተሞይተ፣ ፍቕሪ ከይሞነኺ፣ ንእስቲ እንተለኺ፣ ሰብ እንዳደለኺ፣ ደሓን ይጸምኺ፣ በይንኺ ንበሪ፣ ሓደራኺ ኢለኪ፣ ኻሊእ ከይተፍቅሪ። ስለምንታይ ተልኪ፣ ዝሰብ ሎሚ ግዱን ትርእዮ ኣለኺ፣ እቶም ተፍቅርዮም ከማይ ከፍቅሩኺ፣ ኣሸበሸብ ደሓር እንተበደሉኺ፣ ኣብ መቓብረይ መጺኺ፣ ፍቕሪ ቀደመይ፣ ብድሕሬኻ ተወጺዐ፣ ዘኪረካ ደም ነቢዐ፣ ብዘይ በደለይ ተቐጺዐ፣ ወዲ ዝብልዎ ጸሊኤ። እቲ ምሳይ ከለኻ ብዛዕባይ ኣይኮነን ምንባረይ፣ ንስለኺ እምበር ብሩረይ፣ ክሕብሕበኪ ክትሕንቅቕለይ፣ ከም ጸሓይ ብራቕ ክትደምቅለይ፣ ውልዶ ሪሓን ክትኮንለይ። ይብህግ ኣለኹ ጠጥዑሙ እንዳተመነኹ፣ ጊላኺ እንድየ ክሳብ ዝሃለኹ ዝበልካኒ፣ ድሕሪ ሞትካ ኮብሊሎምኒ፣ ከም ከማኻ መሲሎምኒ፣ ኣሚነዮም ጠሊሞምኒ። ግን ንስኻ ኸባ ካብ ልብኻ ዶ ነይሩ ወይስ ተምስል ኔርካ ነገር ወዲ ኮይኑ? እቲ ምሳይ ከለኻ ኣዒንቱ ጠሚተን ፍቕሪ እንተሒዝዎ ንሳ ጥራሕ እምበር ካልእ እንታይ ኢልዎ? ዋላ እንተሓሰሞ እንተዘይረሃዎ ኣዳም ንሄዋኑ ክሞተላ ኣለዎ። ትርፊ ነገር የለን ቅድሚኡ ድሕሪኡ መሊኡ ይጎድልን ፍቕሪ ነፍቃሪኡ ግዜ እንተኸደ እውን ይውስኽ ማዕሪኡ ትብለኒ ነበርካ። ከምኡ ኢሎምኒ ብድሕሬኻ ኣሚነዮም ከምቲ ንዓኻ በዲሎምኒ ኣየርኢኻ። ግን ንስኻ ኸባ ካብ ልብኻ ዶ ነይሩ ወይስ ተታልል ኔርካ ነገር ወዲ ኮይኑ? እቲ ምሳይ ከለኻ ከይረሓቐ ዓድኻ ከም ነገሩ ምስራሕ ይከኣል እዩ፣ ከም ነገሩ ምንባር እውን ይከኣል እዩ። ከም ነገሩ ምፍቃር ግን ገበን እዩ። ምፍቃር ንምፍቃሩ እንድሕር ዘይተርፍ፣ ጨንጒዕካ ዘይውዳእ፣ ውሒዙ ዘይነጽፍ፣ ዘይሃስስ ዝኽሪ ኣብ ልቢ ዝገድፍ ክኸውን ኣለዎ። ፍቕሪ እንድሕር ኮይኑ እንተጸዊዖሞ ኣቤት ዝብል ብልሳኑ ዝበልካኒ ብዝኣዝነይ ብድሕሬኻ ደጊሞምለይ ኣሚነዮም እንድዕለይ ተጎዲኤ ከም ኣመለይ። ግን ንስኻ ኸባ ካብ ልብኻ ዶ ነይሩ ወይስ ትሕሱ ኔርካ ነገር ወዲ ኮይኑ? ኢልኪ ምስ ሓተትኪ መልሲ ምስ ተሳእነ ሓቁ ከይነግረኪ ኣነ ሓመድ ኮይነ። ምናልባት ልብኺ ኣብ ንጹህ ፍቕረይ እምነት ስኢኑ ከም ኩሎም ኣወዳት ብኣይ እውን ጨኪኑ ምዃን ንስኻ እውን ካብኦም ኣይትፍለን ወዲ ከም ሃገርካ ሞት ቀዲሙካ እምበር ቁሩብ ተትቐኒ ክትጠልመኒ ኔርካ ከይትብልኒ ምእንቲ ከይትኸሲ ንመዋቲ ክንደይ ከይንበር ነዚ ሓጻር ዕምሪ ከኣልዮ ደሓን በይንኺ ንበሪ ኣነ እንድሕሪ ሞይተ ኻሊእ ኣይተፍቅሪ። የቐንየለይ።